ሰላም ዝኸበርኩም ተኸታተልትና፣ ምሳና ምስ ኦፍ ዳቪ ሜድያ ኢኹም ዘለኹም። ብመጀመርያ እንኳዕ ብደሓን መጻኹም ናብ ኦፍ ዳቪ ሜድያ። ኦፍ ዳቪ ሜድያ ንሕብረተሰብና ኣብ መዓልታዊ ንጥፈታቱ መሃርን ኣዘናጋዕን ጠቃምን ዝበልናዮ መደባት ክነቕርበልኩም። ብመጀመርያ ግን ነዚ ቻነል ሓደስቲ ዝኾንኩም ሳብስክራይብ፣ ሼር፣ ላይክ ብምግባር ከተተባብዑና ንላቦ። ሰላም ዝኸበርኩም ተኸታተልቲ፣ ከመይ ቀኒኹም? ምሳና ምስ ሩፍ ዳቪ ሜድያ ኢኹም ዘለኹም። እንኳዕ ብደሓን መጻኹም ናብ ሩፍ ዳቪ ሜድያ። እምበኣርከስ ኣብ ዝሓለፈ ግዜ ሓንቲ ቪድዮ ዘርጊሐ ነይረ። ንሳ ኸኣ ብዛዕባ ናይ በርዝ ሰርቲፊኬት ናይ ጊቦርትስኡርኩንደ ትብለ ማለት እዩ። ስለምንታይ እዮም ደቅና ዝበዝሑ እቶም ካብ ኣፍሪቃ ተሰደዱ ናብ ጀርመን ዘለዉ እቲ ትኽክለኛ በርዝ ሰርቲፊኬት ዘይወሃቦም ትብል ማለት እዩ። ንዓኣ ምናልባት መልሲ ትኸውን እያ ዝበልክዋ፣ ሓደ ሓደ ነገራት ሓጋዚ ዝበልክዎ ነቲ ትኽክለኛ በርዝ ሰርቲፊኬት ቢኣንትራገን ንምግባር ትሕግዝ ኢለ ዝሓሰብክዋ ቪድዮ ኣዳልየ ኣለኹ። ክሳዕ መወዳእታ ምሳይ ክትጸንሑ ብኽብሪ ይዕድም። የቐንየለይ። እምበኣርከስ መጀመርያ እቲ ህፃን ቅድሚ ምውላዱ ክንገብሮ ዝግበአና ሓደ ሓደ ነገራት ኣሎ። ነቶም ዘይወለድና ዘለና ማለት እዩ። መጀመርያ ብኣኹም ክጅምር። እሱ ኸኣ እንታይ እዩ? ቅድሚ እቲ ህፃን ምውላዱ እንተ ደኣ ዘይተመርዓኹም ኮንኩም ብየዕሩኽ ክትህልዉ ትኾኑ ትኽእሉ፣ ብዘየገድስ ማለት እዩ። መጀመርያ ኣብቲ ሽታንድስኣምት ናይቲ ዘለኹሞ ወይ ናይ ትቕመጥዎ ዘለኹም ዓዲ ብምኻድ ናይ ኣቦነት ወረቐት ተውፅኡ። ንሳ ኸኣ ፋተርሻፍት ትብል ወረቐት ኣላ። ናይታ ናይ ፋተርሻፍት ትብል ትመልእዋ ትገብሩዋ ማለት እዩ። እዚኣ ምስ ገበርኩማ፣ እዚኣ ካብተን ሓንቲ ሓገዝቲ ወረቓቕቲ እያ ማለት እዩ። ቅድሚ እቲ ቆልዓ ምውላዱ እታ ናይ ፋተርሻፍት ወረቐት ድሕሪ ኣውፂኹማ ፀኒሕኩም፣ ሓደ ኣብቲ ስም ናይቲ ቆልዓ ብሽም ናይቲ ኣቦ ንምዃን ከማን ሓጋዚ እዩ። ኣብቲ ሕክምና እቲ ቆልዓ ምስ ተወለደ ኣቦ ምዃንካ ናይቲ ህፃን፣ ኣቦ ምዃንካ ከዓ ቀዲምካ ወረቐት ከም ዘለካ ፈሪምካ ዘረጋገፅካሉ ወረቐት ከም ዘለካ ኣብቲ ሽታንድስኣምት ተቕርቦ ማለት እዩ። ሓደ ማለት እዩ። እዚ ሓጋዚ እዩ። ሓደ እንቶም ዘይገበርና ዋላ እውን ብሓንሳእ ከለና ሰብ ሓዳር ክነስና እታ ፋተርሻፍት ዘይብልና ሰባት ክንህሉ ንኽእል ኢና። እታ ፋተርሻፍት ትብል ወረቐት ክንገብራ ፅቡቅ ናይ ኣቦነት ወረቐት ማለት እዩ። ስለምንታይ እቲ ቆልዓ ብሓንሳእ እንዳሃለኹም ብሽም ኣዲኡ ዝፅዋዕ፣ ስለምንታይ ብሽምኩም ዘይፅዋዕ ማለት እዩ። ካልኣይቲ እታ ወረቐት ቢኣንትራግ ክንገብራ ከለና እታ ናይ በርዝ ሰርቲፊኬት፣ ምናልባት ናይ መንነት ወረቐት፣ ፓስፖርት፣ ካሊእ ካሊእ ክሓቱና ይኽእሉ እዮም። ክንረኽቦ ዘይንኽእል ወረቐት ክሓቱና ይኽእሉ እዮም። ብውሕዱ ግን ብዙሓት ሰባት ኣለና መንነት ዘለና ናይ ኤርትራ ማለት እዩ፣ ወይ ናይ ሃገርና ማለት እዩ። በዚ መንነት ጌርና ቢኣንትራግ ክንገብር ንኽእል ኢና። ብኸመይ ኣገባብ ተልና፣ መጀመርያ እታ መንነትና ኣብ ሕጋዊ ተርጓማይ ኬድና ነተርጉማ። እታ መንነትና ማለት እዩ። እዛ መንነትና ናትናን ናይ ሰበይትና ብሓንሳእ ኣተሓሒዝና ምስታ ናይ ፋተርሻፍት ዝገበርናያ ወረቐት ኣተሓሒዝና ነቕርበን እዚአን። በዚአን ብምቕራብ ክንሓትት ንኽእል ኢና። በዚአን ምስ ዘይሰልጠና ምናልባት ፓስፖርት ክብሉና ይኽእሉ ኾን እዮም። ፓስፖርት ክነምፅኦ ንኽእል ኢና። ፓስፖርት ክነምፅኦ ኣይንኽእል ኢና ድሕር ዘይብልና ኮይኑ ማለት እዩ። ኣብዚ ሰዓት እዚ ብፍላይ ፓስፖርት ወላ ሓንቲ ሰብ ከምፅእ ዝኽእል ሰብ የለን። ግን ኣብቲ ሽታንድስኣምት ዘለዉ ሰባት ኣዘራርብዎም፣ ቀስ ኢልኩም ኣረድእዎም። እታ ዘላትኩም ዶኩሜንት ሕጋዊት ምዃና እንድሕር እንተ ደኣ ሕጋዊት ምዃና ወይ ኦሪጂናልኩም ምዃና እንድሕር ዘይኣመኑልኩም፣ ነታ ኦሪጂናል ናይ ኤርትራ መንነት ኣሲራ ሒዝኩማ ናብ ፖሊስ ኪዱ። ናብ ናይ ፖሊስ ኪድኩም፣ ናብ ናይ ክሪሚናል ፖሊስ ዝበሃል ኣለዉ። እታ ታሴራ ኦሪጂናል ምዃናን ዘይምዃናን መረጋገፂ ወረቐት ክህቡኹም እዮም። በዚ ኣገባብ ጌርኩም ኣብቲ ሽታንድስኣምት ኬድኩም እታ ወረቐት ኦሪጂናል ከም ምዃና እታ ወረቐትኩም ተረጋግፁሎም ማለት እዩ። ዝበዝሐ ግዜ ከምኡ ይብሉኻ እዮም። መረጋገፂ እቲ ወረቐት ሒዝካ ኣለኻ ኦሪጂናል ኣይኮነን ክብሉኻ ይኽእሉ እዮም። ምኽንያቱ ብፍላይ ናይ ኤርትራ ወረቐት ኤሌክትሮኒክ ስለ ዘይኮነ ዘይክኣምኑ ይኽእሉ እዮም። ግን እቶም ፖሊስ ናቶም መስርሕ ኣለዎም፣ ኣረጋጊፆም መረጋገፂ ወረቐት ክህቡኹም ይኽእሉ እዮም። በዚአን ጌርኩም እታ ጊቦርትስኡርኩንደ ክትሕዝዋ ትኽእሉ ኢኹም ማለት እዩ። እንተ ደኣ እዚ ኩሉ ጌርኩም ምስላጥ ኣብይኩም ወይ ምርዳእ ምስ ስእንኩም ግን ምናልባት ኣብ ከባቢኹም ዝርከቡ ካባና ይሕሽዮም ዝበልኩም ሰባት ሕተቱ፣ ተወከሱ። እንታይ እንታይ እንተገበርኩ እዩ ድሕሸኒ? ከምዚ ኢሎም ንበሎም። ዝኾነ ሰብ ሕተቱ፣ በርዝ ሰርቲፊኬት ይግብአኩም እዩ። ምናልባት ዝኾነ እዚ ወረቐት ዝምፅኡ ክብልኹም ይኽእሉ እዮም። እዚ ኩሉ ምስ ዘይከውን ጠበቃ ሓዙ። ስለምንታይ እዩ ውላድኩም በርዝ ሰርቲፊኬት ክሕዝ ዘይክእል? እቲ ኦሪጂናል ማለት እዩ። እስኹም ክትገብሮ ዘይትኽእሉ እቲ ጠበቃ ልዕሊኹም ሕጊ ስለ ዝፈልጥ ክበኩም ይኽእል። ምክንያቱ ኣብ ገለ ገለ ሽታንድስኣምት እቶም ኣብኡ ዘለዉ በቃ ኣይህቡኻን እዮም፣ ኣይደልዩን እዮም ክቡኻ። በቃ እንዳተገበአካ ዋላ ኣይከውን ጥራይ ዝብሉካ ኣለዉ። ዋላ ኩሉ ወረቐት ኣብ ኢድካ እንዳሃለወ ኣይከውን ይብሉኻ። እዚ ኸ ስለምንታይ ትልኩም? ኣብቲ ሕጊ ናይቲ ሽታንድስኣምት ተፃሒፉ ኣሎ። እሱ ከዓ ዝኾነ ወዲ ወፃኢ ሃገር ሓደ ብቑዕ ዝኾነ መረጋገፂ ናይ መንነቱ ዘይብሉ ነቲ ህፃን ትኽክለኛ በርዝ ሰርቲፊኬት ንኸይህብዎ ኣትኹም ክትሪእዎ ትኽእሉ ኢኹም። ኣብ ጉግል ኣትኹም ብዛዕባ ናይ ጊቦርትስሬጅስተር፣ ናይ ጊቦርትስኡርኩንደን ፍልልያቱን ክትሪእዎ ትኽእሉ ኢኹም። እዚ ጌርኩም፣ እዚ ኩሉ ክብለኩም ፅንሖ ጌርኩም ምስ ዘይሰልጠኩም ናትኩም ፀገም ኣይኮነን። ምክንያቱ እሶም ክሳዕ መወዳእታ ፈቲንኩም ኣለኹም። ግን 80 ካብ 100 ርግፀኛ እየ ክሰልጠኩም ከም ዝኽእል ማለት እዩ ዝተገይርኩም። ምክንያቱ እዚ መስርሕ ተኸቲሎም ዝሰለጦም ሰባት ስለ ዘለዉ ማለት እዩ። ካልኣይ ክተስተውዕልዋ ዝግበአኩም ነገር እንተሃልያ፣ እተን ዝበልኩኹም እታ በርዝ ሰርቲፊኬትን እታ በርዝ ሬጅስተርን በበይነን ከም ምዃነን ከርእየኩም እየ። እዛ ኣብዚኣ እትሪእዋ ዘለኹም እዚኣ እታ ትኽክለኛ በርዝ ሰርቲፊኬት እያ። ናይ ኣሞራ ምልክት ስእሊ ዘለዋ፣ ኣብ ላዕሊ ከዓ ጊቦርትስኡርኩንደ ዝብል ፅሕፍቲ ዘለዋ። ኣብ ካሊእ እቲ ዳታ ናይቲ ተወልደ ህፃንን ናይቶም ወለድን ዘለዋ ማለት እዩ። ክሳዕ ታሕቲ እዚኣ እታ ትኽክለኛ በርዝ ሰርቲፊኬት ጊቦርትስኡርኩንደ እያ ማለት እዩ። እዛ ኣብዚኣ እትሪእዋ ኣለኹም ከዓ እታ ጊቦርትስሬጅስተር እያ። እዚኣ እንታይ እያ? እቲ ቆልዓ ከም ተወለደ መረጋገፂ እያ ማለት እዩ። ግን ከም በርዝ ሬጅስተር እያ ተገልግል እምበር ነቲ ቆልዓ ከም ጊቦርትስኡርኩንደ ወይ ከም በርዝ ሰርቲፊኬት ሙሉእ ሙሉእ 100% መረጋገፂ ኣይኮነት ማለት እዩ። ፕላስ ሓንቲ ክንርስዓ ዘይብልና፣ ምናልባት ኩሉ ሓደ እዩ ክብሉና ይኽእሉ እዮም። በርዝ ሬጅስተር፣ በርዝ ሰርቲፊኬት ኩሉ ሓደ እዩ። እዚ ለካ ክልቲኡ ሓደ እዩ ክብሉና እዮም። ክልቲኡ ሓደ እዩ። እዚ ጌርካ፣ እዚ ለካ ሓንቲ ትርጉም ደሎ፣ ክልቲኡ ሓደ እዩ ክብሉና ይኽእሉ እዮም። ኦኬ፣ እሶም ክትብልዎ ዝግበአኩም ነገራት ግን ኣሎ። ኦኬ፣ ፅቡቅ፣ ሓደ ተኮይኑ እዚኣ በርዝ ሰርቲፊኬት ሃበኒ፣ ሓደ ተኮይኑ ዳ እንታይ ፀገም ኣለዎ? ንዓኻ እውን ፀገም ዘለዎ ይኮነ። ድሕሪ ሓደ ኮይኑ እዚኣ ሃበኒ በሎ። ምክንያቱ ከምኡ ኢሎም ክምልሱልኩም ይኽእሉ እዮም። ኣለካ እንደዚ ሒዝካ ኣለካ እኮ፣ እሱ ሓደ ካብኡ እዩ ዝወፅእ፣ ካብቲ በርዝ ሬጅስተር ወይ ካብቲ ጊቦርትስሬጅስተር ዝብል እቲ በርዝ ሰርቲፊኬት ካብኡ እዩ ዝወፅእ። ስለዚ ሓደ እዩ። እዚ ኢልና ከለና እሱ እዩ ቅኑዕ፣ እሱ እዩ ወላ ሓንቲ ፍልይ የብሉን ክብሉ ይኽእሉ እዮም። ኦኬ፣ ፅቡቅ፣ ሓደ ተኮይኑ እቲኣ ጊቦርትስኡርኩንደ ትብል ዘላታ ፅሕፍቲ እሳ ሃበኒ ኢልኩም ክትዛረቡ ትኽእሉ ኢኹም። ግን ሓንቲ ነገር ክብለኩም፣ ኩሉ ግዜ ኣብቲ ሽታንድስኣምት ኣብ ትኸድሉ ግዜ ብዙሕ ምግርጫው ምስቶም ሰባት ኣየድልየኩም። ምክንያቱ ከይጣመትኩም እሞ ድሓር ድሕሪ ምስኦም ተናሂርኩም እቲ መስርሕኩም ብዝግቡእ ክሰልጠኩም ስለ ዘይክእል፣ ህዝእ ኢልኩም ልዝብ ኢልኩም እንድሕር ምስኦም ተረዳዲእኩም ብዙሕ ነገር ክሕግዙኹም እውን ይኽእሉ እዮም ኢለ ይኣምን ኣነ ማለት እዩ። ምናልባት ሓደ ሓደ ሰባት ክንሓርቕ ንኽእል ኢና። እቲ ዝግበአና ዝኾነ ክጎድል እንከሎ ስለምንታይ ጎዲልና፣ ስለምንታይ ኢልና ክንንፀርፀር ክንሓርቕ ንግበአና እዩ። ግን ሓሪቕካን ኣንፀርፂርካን እቲ ዝተልዮ ነገር ክትረክብ ኣይትኽእልን ኢኻ። ኩሉ ግዜ 1000 ግዜ ደኣ ግቡእኻ ይኹን ወይ መሰልካ ይኹን ደኣ እምበር እቲ ዝግበአካ ንክትሓትት ወላ ሓንቲ ፀገም ዘሎ ኣይኮነን። ምናልባት እውን ብዙሓት ኣለና ስለ ስራሕ ደይ ንሰርሕ ወይ ዝኾነ ካብ መንግስቲ ትፀበይ ስለ ዝኾነ ኣይግበአና ኢልና ንሓስብ ኣለና ሰባት ክትሓትት ወይ ትስከፍ ከምኡ ዝበሃል የለን። እዚ ካሊእ እዩ። ስራሕ ኣይትስራሕ እዚ ናይቲ ቆልዓ ናይ ዝተወለደሉ መረጋገፂ ወረቐት ስለ ዝኾነ ኬድካ ክትሓትት ዝኽልክለካ ሰብ የለን። ኬድካ ሕተት፣ ሕተት፣ እቲ ዝወሃበካ ወረቐት ከዓ ኣስተውዕለሉ። እንደገና ነቲ ዝህቡኩም ወረቐት እውን ኣስተውዕለሉ። እንታይ ኢለኩም ኣለኹ? እታ በርዝ ሰርቲፊኬት ናይ ኣሞራ ናይ ኣድለር ስእሊ ኣለዋ። እታ በርዝ ሬጅስተር ግና ወላ ሓንቲ የብላን፣ ወላ ሓንቲ የብላን። ፕላስ እተን ፍልልያተን ከዓ ኣብ ታሕቲ ክገድፈልኩም እየ ወይ ኣብ መወዳእታ ክገድፈልኩም እየ። ልክዕ እታ ኦሪጂናል በርዝ ሰርቲፊኬት ኮይና ግን ኣብ ላዕሊ እንታይ ኢለኩም? ኤክስትራ ናብ ሙተርሻፍትን ናብ ሽቫንገርሻፍትን ሓንቲ ኤክስትራ ኣላ። ሓንቲ ከዓ ንኤልተርንጌልድ፣ እታ ሳልሰይቲ ከዓ ንኪንደርጌልድ ዘገልግላ ሰለስተ ኤክስትራ ማሕተም ዘለዎን፣ ኦሪጂናል ኮይነን ግን ኤክስትራ ማሕተም ዘለዎን ኣለዋ። እዚአን ሰለስተ እዚአን ኣብ ሰለስተ ቦታ ጥራይ እየን ዘገልግላ፣ ኣብ ካልእ ወላ ሓንቲ ትርጉም ዘለወን ኣይኮነን፣ ግን ልክዕ እታ ኦሪጂናል እየን። ጽሕፈት ግና ካብ መጀመርያ ክሳብ ትሓደሉ ብትኽክል ኩሉ ኣንብብዎ። እታ ሓንቲ ምስአን ዘላ ራብዐይቲ ወረቐት ግና እታ ጊቦርስ ሬጂስተር ትብል ግና እሳ እታ ምሳና ትተርፍ እያ። ስለዚ እዚኣ ኦሪጂናል ኣይኮነትን። እዚኣ ኦሪጂናል ኣይኮነትን። ስለዚ ኩሉ ግዜ እቲ ዝወሃበና ወረቐት ብዛዕባ ኣብ ዝኾነ ኣብዚ ንኸዶ ይኽእል ኦፊስ ትኽክል ዘይኮነ ወይ ጎደሎ ወረቐት ክህቡና ይኽእሉ እዮም። ፕሊዝ ኣሕዋት ነስተውዕለሉ። ኣብ ዝኾነ ግዜ ቅድሚ ምፍራምና፣ ቅድሚ ዝኾነ ምግባርና ነስተውዕለሉ። ብዙሕ ነገራት ፈሪምና ጥራይ ከይድና ዘይኮነ ወረቐት ሒዝና ክንከይድ ንኽእል ኢና፣ ግን ፈሪምካ ስለ ዝኾንካ ፈሪምካ ኢኻ። ድሕሪ ምፍራም ከዓ ከምዚ ከምዚ ዝበሃል ነገር የለን። ስለዚ በዘን ዝበልኩኹም ወረቓቕቲ፣ ቀዳመይቲ እታ ናይ ፋተርሻፍት ኣውፂኹም እቶም ዘይወለድኩም ዘለኹም፣ እቶም ኦልሬዲ ወሊድና ዘለና እሞ ዘይተዋሃብና ከዓ ድሕሪ ፋተርሻፍት ኣለና ኮይኑ፣ ኦኬ፣ እታ ናይ ፋተርሻፍት ምስቲ ድሕሪ ኤርትራዊ መንነት ኣላ ምስኡ ኣተሓሒዝና፣ ተዘይኮነ ከዓ በታ ናይ ፋተርሻፍት ሒዝና እውን ኬድና ይወሃበኒ በርዝ ሰርቲፊኬት፣ እዚ ዘለኒ ናተይ በርዝ ሬጂስተር እዩ ክትብሉ ትኽእሉ ኢኹም። ብኸመይ ኢኹም ኣንትራክ ትገብሩ ከዓ ፎርሙላ ኣሎ፣ ክህቡኹም እዮም። ፎርሙላ መሊእኹም ትእትዎ ማለት እዩ። እዚ ጌርኩም ድሕር ኣይኮን ኢሎምኹም እቲ ዝጎደሎ ወረቓቕቲ ብትኽክል ሕተትዎም። እንታይ እንታይ ከምፅእ ኣለኒ ኢልኩም ብትኽክል ሕተትዎም። እቲ ክተምፅዎ ዝግበአኩም ማለት እዩ። እንታይ እንታይ ከምፅእ ኣለኒ ኢልኩም ብትኽክል ሕተትዎም። ከምዚ ብምግባር እቲ ሓደ ክልተ ተሪፉ ዘሎ ናይ ደቅና ዶክመንታት ወይ ወረቓቕቲ ክንሕዝ ይግብአና እዩ። ስለዚ ክሳዕ መወዳእታ ምሳይ ብምፅናሕኩም ብጣዕሚ የመስግነኩም። ቴንክ ዩ። ነዚ ቻነል ከዓ ሓደሽቲ ዝኾንኩም ሰባት ሸር፣ ሳብስክራይብ ብምግባር ናብ ኩሉ ክተባፅሕዎ ተስፋ ይገብር። የቐኒለይ። ቴንክ ዩ። ባይ ባይ።